ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ብዝያዳ ብቕጽል ስሙ ላ ፕሪማቬራ ወይ ድማ ላ ክላሲሲዝማ እናተባህለ ዝጽዋዕ ውድድር እዩ። ተቐዳደምቲ ናብ መዛዘሚ ሕንጻጽ ንኽበጽሑ ልዕሊ 6 ሰዓታት ክዝውሩ ይግደዱ። ሓደ ካብቶም ሓሙሽተ ናይ ሞኒመንት ውድድር እዩ። ካብኣቶም ድማ እቲ ቀዲሙ ዝካየድ ውድድር እዩ። ኣብዚ ውድድር እቶም ኣብ ኩሉ ኩርናዓት ውድድር፣ ማለት ኣብ ናይ ጎልጎል፣ ኣብ ናይ ዓቐብ፣ ኣብ ናይ ቅጽበታዊ ውድድር ብምልኣት ከድምዑ ዝኽእሉ ተቐዳደምቲ ክወዳደርሉ ዝመርጽዎ ውድድር እዩ። ኣብ ውድድራት ብሽክለታ እቲ ዝነውሐ ተቐዳደምቲ ዝሽፍንዎ ርሕቀት ዝጠርነፈ ውድድር እዩ። ተቐዳደምቲ ኣብዛ ናይ ሓደ መዓልቲ ውድድር ኣብ መዛዘሚ ሕንጻጽ ንኽበጽሑ ከባቢ 300 ኪሎ ሜተር ክጓዓዙ ይግደዱ። ነዚ ውድድር ድማ ምስ ዝሓሸ ድኻሙ ናብ ናይ መወዳእታ ሕንጻጽ ዝበጽሕ ተቐዳዳማይ ዝዕወተሉ ውድድር እዩ ሚላን ሳን ሬሞ። ልዑል ትጽቢት ተገይሩሉ ዝርከብ ናይ ሞኒመንት ውድድር ሚላን ሳን ሬሞ ቀዳም 22 መጋቢት ኣብ ሃገረ ጥልያን ክካየድ እዩ። እዚ ብርክት ዝበላ ናይ ብሽክለታ ማዕከናት ዜና ሰፊሕ ሸፈነ ረኺቡ ዘሎ ውድድር ኣብዚ እዋን ኣብ ጥርዚ ብቕዓት ዝርከቡ ተቐዳደምቲ ስርኦምን ስብእነቶምን ከርእይሉ ተቐሪቦም ይርከቡ። ከምቲ ኣብ ናይ ዝሓለፉ መደባትና ዝሓበርናዮ ድማ ኤርትራዊ ተቐዳማይ ኣባል ኢንተርማርሸ ቢንያም ግርማይ ንሳልሳይ ግዜኡ ኣብዚ ውድድር ንምስታፍ ድሮ ምድላዋቱ ኣጻፊፉ ኣሎ። ሰላምታ ኣይረሳዕናን ዝኸበርኩም ተኸታተልቲ ሲኔማ ሰመረ። ካብዚ ቀጺልና ነዚ ውድድር ክዕወትሉ ተገሚቶም ዘለዉ ተቐዳደምቲ ብቐደም ተኸተል እዞም ዝስዕቡ እዮም። ቀዳማይ ስሎቬንያዊ ታደይ ፖጋቻ። ታደይ ፖጋቻ ንቕድም ብሽክለታ ዓለም ብሒትሉ ኣብ ዘለወሉ ግዜ ካብ ዝተርፉ ዓወታት ሓደ ሚላን ሳንሬሞ እዩ። ፖጋቻ ኣብዚ ውድድር ኣቐዲሙ ኣብ ኣርባዕተ ኣጋጣሚታት ተሳቲፉ እኳ እንተነበረ ክዕወተሉ ግን ኣይከኣለን። ሎሚ ዓመት ምስ ጥርዚ ቁመኑ ክዕወተሉ ዘይክእል እንተኾይኑ ብሕጂ እቲ ተኽእሎታቱ እናተወሓደ ክመጽእ እዩ። ኣብ በኹሪ ስታፊኡ ማለት ኣብ 2020 መበል 12፣ ኣብ 2022 ሓሙሻይ፣ ኣብ 2023 ራብዓይ፣ ዝሓለፈ ዓመት ድማ ሳልሳይ ተርታ ሒዙ ውድድሩ ዛዚሙ። ዘውዲ ሻምፒዮን ዓለም ደፊኡ ናብዚ ሓድሽ ናይ ውድድር ዓመት ኣትዩ ዝርከብ ታደይ ፖጋቻ ንሚላን ሳንሬሞ ናይዚ ዓመት ክዕወተሉ ምስ ዝኽእል ንቤፔ ሳሮኒ ተኸቲሉ ድማ ድሕሪ 1983 ናይ ፈለማ ተቐዳማይ ንሚላን ሳንሬሞ ዝተዓወተሉ ተቐዳማይ ክኸውን እዩ። ከምቲ ትጽቢት ዝተገብረሉ ታደይ ፖጋቻ ኣብ ጥርዚ ብቕዓት እዩ ዝርከብ። ንሚላን ሳንሬሞ ንምዕዋት ካብ ዝመርጾም ገለ ታክቲካዊ ስልትታት ድማ ኮሎ ጌና ብዝፍንዎ መጥቃዕቲ ንተቐዳደምቲ ግዳይ ገይሩ ብኣግኡ ካብ ጸወታ ወጻኢ ምግባር እዩ። ብዘይካዚ ፖጋቻ ኣብ ናይ መወዳእታ ሜትሮታት ምስ ኣብ ደሓን ዝኾነ ናይ ቅጽበታዊ ውድድር ዓቕሚ ዘለዎም ተቐዳደምቲ ምስ ዝፋጠጥ እውን ሰናፍ ኣይኮነን። ፖጋቻ ናብ ሚላን ሳንሬሞ ክልተ ዓበይቲ ዓወታት ሓፊሱ እዩ ዝኣቱ ዘሎ። ንዙር ሕቡራት ኢማራት ዓረብ ከምኡ እውን ነቲ ብኸቢድ ወዲቑ እንከሎ ካብ መውደቕቱ ተላዒሉ ዝተዓወተሉ ስትራንደ ቢያንቸ። ብዘይካዚ ታደይ ፖጋቻ ከም ቲም ዌለንስን ጆናታን ናርቫኤዝን ዝኣመሰሉ ኣባላት ጋንቱ ናብዛ ናብ ሚላን ሳንሬሞ ኣቕኒዓ ዘላ ጋንቱ ተወሲኾም ብምህላዎም እውን ንታደይ ፖጋቻ ካብቲ ተወሳኺ ሓይሊ ዝፈጥረሉ እዩ። እዞም ክልተ ተቐዳደምቲ ኣብ ዓቐበት ፖጆ ዝፈጥርዎ ፉል ጋዝ ንስፕሪንተራት ሊደር ትሬክ ከም ያስፐር ፊሊፕሰን፣ ጆናታን ሚላንን ግዳይ ገይሮም ንፖጋቻ ላዕለዋይ ኢድ ናይቲ ውድድር ከትሕዙ ትጽቢት ይግበረሎም። እዚ ተቐዳዳማይ ነዚ ውድድር ዝዕወተሉ እንተኾይኑ ድማ ንሓሙሽቲኦም ናይ ሞኒመንት ውድድራት ንኽዕወተሎም ሓንቲ ዓወት ክትተርፎ እያ። ካልኣይ ሆላንዳዊ ኣባል ኣልፔሲን ማቲው ቫንደርፖል። ማቲው ቫንደርፖል ምስ ሚላን ሳንሬሞ ደሓን ዝኾነ ዝምድና ዘለዎ ተቐዳማይ እዩ። ኣብ 2023 ኣብ ዓቐበት ፖጆ ብዝፈጠሮ መጥቃዕቲ ዕዉት ናይቲ ውድድር ክኸውን እንከሎ፣ ዝሓለፈ ዓመት ድማ ኣብ ዓወት ወዲ ጋንቱ ያስፐር ፊሊፕሰን ዕዙዝ ተራ ዝነበሮ ተጻዋታይ እዩ። ማቲው ቫንደርፖል ናብዚ ውድድር ድሕሪ ናይ ቶሪኖ ኣድሪያቲኮ ውድድር እዩ ብቐጥታ ናብ ሳንሬሞ ዘቕንዕ ዘሎ። ማቲው ቫንደርፖል እንተስ ናይ ብሓቁ እንተስ ኣብ ልዕሊ መወዳድርቱ ጸቕጢ ክፈጥር ድሕሪ ምዝዛም ቶሪኖ ኣድሪያቲኮ እቲ ነዊሕ እዋን ስኢንዎ ዝነበረ ቁመኑ መሊስዎ ከም ዘሎ ገሊጹ እዩ። ቫንደርፖል ኣብ ቶሪኖ ኣድሪያቲኮ ኣብ ዝተፈላለዩ መድረኻት ብቑጽሪ ብርክት ዝበሉ መጥቃዕትታት ገይሩ እዩ። ይኹን እምበር ዝፈጠሮ ስካቶ ምስ ዳሕረዎት ጉጅለታት ናይ ግዜ ፍልልይ ዝፈጥር ኣይነበረን። ኣብ ክልተ መድረኻት ሓንሳብ ካልኣይ ሓንሳብ ድማ ሳልሳይ ተርታ ሒዙ። ብኻልእ ገጽ ግን ቫንደርፖል ኣብ ቶሪኖ ኣድሪያቲኮ ናይ ምድያብ ዓቕሙ ኣበሪኹ እዩ መጺኡ። ስለዚ ድማ ብእኡ ንዝጠራጠሩ ከደናግሮም ባህርያዊ ይገብሮ። ነዛ ውድድር ንምዕዋትን ምድላዋቱ ንምጽፋፍን ኣብ ስትራንደ ቢያንቸ ዝበኾረ ቫንደርፖል ኣብ ልክዕ ሰዓቱ ናብ ሳንሬሞ ምምጽኡ ዘይምምጽኡን ቀዳም ኣብ ሳንሬሞ ክረአ እዩ። ቫንደርፖል እቲ ኣብዚ ውድድር ንታደይ ፖጋቻ ክብድሆ ዝኽእል ተቐዳዳማይ ምዃኑ ይንገረሉ። ነዚ ናይ ሎሚ ዓመት ውድድር ድማ ከምቲ ን2023 ክዕወተሉ እንከሎ ገይርዎ ዝነበረ ምድላዋት ገይሩ እዩ ኣትዩ ዘሎ። ኣብቲ ዕዉት ሳንሬሞ ዝኾነሉ ዓመት ንተሪኖ ኣድሪያቲኮ ዘዊሩ እዩ ናብ ሳንሬሞ ኣቕኒዑ ነይሩ ቫንደርፖል። ቫንደርፖል ኣብዚ ውድድር ንውልቁ ድዩ ክጻወት ዋላስ ነቲ ክብሪ ንምዕቃብ ናብዚ ውድድር ዝኣቱ ያስፐር ፊሊፕሰን እዩ ክሰርሕ ዛጊት ርጉጽ ኣይኮነን። ቫንደርፖል ኣብዚ ውድድር እንታይ ከም ዝውስን ኩነታት ናይቲ ውድድር ዝውስኖ እዩ። ሳልሳይ ቤልጅማዊ ኣባል ኣልፔሲን ያስፐር ፊሊፕሰን። ቤልጅማዊ ያስፐር ፊሊፕሰን ዝሓለፈ ዓመት ብዕዙዝ ኣበርክቶ ማቲው ቫንደርፖል ተሰንዩ ንኣውስትራልያዊ ሚካኤል ማቲውስን ስሎቬንያዊ ታደይ ፖጋቻን ስዒሩ ናይዚ ውድድር ተዓዋቲ ክኸውን ዝበቕዐ ተቐዳዳማይ እዩ። ፊሊፕሰን ዋላ እኳ ናይ ዝሓለፈ ዓመት ክብሪ ንምዕቃብ ናብዚ ውድድር ይኣቱ እንተሃለወ፣ ምስ ናይ ከም በዓል ታደይ ፖጋቻ ቁመና ናይዚ ዓመት ኣብ ግምት ብምእታው ግን እቲ ቁጽሪ ሓደ ግምት ዝወሃቦ ተቐዳዳማይ ኣብዚ ናይ ሎሚ ዓመት ውድድር ኣይኮነን። እዚ ቤልጅማዊ ተቐዳዳማይ ኣብዚ ሓድሽ ናይ ውድድር ዓመት ኣታ ወጻኢ ዝኾነ ቁመና እዩ ኣብ ምንጽብራቕ ዝርከብ። ኣብ ዙር ሕቡራት ኢማራት ዓረብ ኣብ ዝነበሩ መድረኻት እዚ ዝበሃል ናይ መድረኽ ዓወት ኣይሰነደን። ኣብ መኽፈቲ ሰሙን ናብ ክላሲክ ውድድራት ኣብ ዘካየዶ ኩርነ ብራስለስ ኩርነ ግን ናብ ጎደና ዓወት ተመሊሱ። ይኹን እምበር ወዲ ጋንትኡ ተኣማኒ ኣገልጋሊኡን ዝኾነ ማቲው ቫንደርፖል ኣብ ጎኑ ክሳብ ዝሃለወ ንፊሊፕሰን ኣብ ዝርዝር ሕጹያት ዕዉታት ናይዚ ውድድር ክትኣልዮ ዝከኣል ኣይኮነን። ያስፐር ፊሊፕሰን ከም ዕዉት ናይ ዝሓለፈ ውድድር ከም ምዃኑ መጠን እቲ ብተቐዳደምቲ ኣድህቦ ዝግበረሉ ተቐዳዳማይ ክኸውን እዩ። ስለዚ ክለባት ንያስፐር ፊሊፕሰን ናብ ናይ መወዳእታ ሕንጻጽ ምስ ዘብጽሖ ዝኸፍሎ ዋጋ ስለ ዝፈልጣ ብኣግኡ ካብዚ ውድድር ወጻኢ ንምግባሩ ክሰርሓ እየን። ያስፐር ፊሊፕሰን ክልተ ዓመታት ቅድሚ እቲ ዝሓለፈ ዓመት ነዚ ውድድር ምዕዋቱ ሚላን ሳንሬሞ ኣብ ክልተ ኣጋጣሚታት ብቕዲ ሶሎ እዩ መዛዘሚ ረኺቡ። ዝሓለፈ ዓመት ኣብ ዝተኻየደ ተመሳሳሊ ውድድር ፊሊፕሰን ነቲ ምስ ፖጋቻ ዝዝውር ዝነበረ ማቲው ቫንደርፖል ብመንገዲ ናይ ክለቡ ሬድዮ የእጋሩ ጽቡቕ ይስምዖ ከም ዘሎን ምስ ፖጋቻ ብሓባር ካብ ምስራሕ ደው ከብልን ተማሕጺንዎ። እቲ ዝተወስደ ስጉምቲ ድማ ነታ ጋንታ ጻማ ሂብዋ። እዚ ማለት ግን ናይ ሎሚ ዓመት ውድድር ብቕጽበታዊ ውድድር ዓባይ ጉጅለ መዛዘሚ ክረክብ ኢልካ ምድምዳም ዝከኣል ኣይኮነን። ራብዓይ ዴንማርካዊ ኣባል ትሬክ ማድስ ፔደርሰን። ዴንማርካዊ ማድስ ፔደርሰን ሓደ ካብቶም ኣብ ዓቐበት ፖጆ ምስ ቀዳመይቲ ጉጅለ ክጽመም ዝኽእል ተቐዳዳማይ እዩ። ምስታ ጉጅለ ናብ ከተማ ሮማ እንተኣትዩ ድማ ብዘይ ዝኾነ ጥርጥር ሓደ ካብቶም ዝለዓለ ግምት ዝወሃቦም ናይ ቅጽበታዊ ውድድር ክኢላታት እዩ። እዚ ተቐዳዳማይ ኣብ ርእሲ እቲ ኣብ ፓሪስ ኒስ ናይ መድረኽ ዓወት ምስናዱ ኣብ ናይ ዓቐብ መድረኻት ናይቲ ውድድር እውን ኣብ ሮታ ናይ GC ተቐዳደምቲ ብምዃን ንዓቐበታት ክድይብ ተራእዩ። እዚ ዘግሃዶ ድማ እቲ ተቐዳዳማይ ኣብ ዓቐብ ክሰርሕ ከም ዝጸንሐ ዘረድእ እዩ። ማድስ ፔደርሰን ዛጊት ኣብ ናይ ፕሮፌሽናል ሞይኡ እዚ ዝበሃል ናይ ሞኒመንት ዓወት የብሉን። ኣብ ዝሓለፉ ቀረባ ዓመታት ኣብ ፓሪስ ሮባይክን ዙር ፍላንደርስን ኣብ ፖድየም ኮይኑ ውድድሩ ምዝዛሙ ግን ንከም ሳንሬሞ ዝኣመሰሉ ዓበይቲ ውድድራት ክዕወተሎም ግዜኡ ዝኣኸለ ይመስል። እዚ ኣባል ሊድል ትሬክ ዝኾነ ተቐዳዳማይ ዝሓለፈ ዓመት ኣብዚ ውድድር ምስ ብሉጻት ሓሙሽተ ኮይኑ እዩ ውድድሩ ዛዚሙ። ካብ ናይ ዝሓለፈ ዓመት ጌጋታቱ ተማሂሩ ድማ ን 2021 ንፈለማ ግዜ ነዚ ውድድር ዝተዓወተሉ ስካንዲኔቭያዊ ተቐዳዳማይ ክኸውን እዩ። ማድስ ፔተርሰን ኣብ ወርሒ ለካቲት ናይዚ ዓመት ኣብ ዝተኻየደ ቱር ዲ ላ ፕሮቪንስ ናይ ውህሉል ግዜ ምስ ናይ መድረኽ ዓወት ደሪቡ ተዓዊቱሉ እዩ። ኣብ ፓሪስ ኒስ ድማ ንሻድሸይቲ መድረኽ ምስ ሓፈሻዊ ናይ ነጥቢ ዓወት ናብዚ ናይ ቀዳም ውድድር ምስ ርእሰ ተኣማንነቱ ይኣቱ ኣሎ። ሓምሻይ ኢጣልያዊ ኣባል ሊድል ትሬክ ጆናታን ሚላን። ኢጣልያዊ ኣባል ሊድል ትሬክ ጆናታን ሚላን ኣብዚ ሓድሽ ናይ ውድድር ዓመት ብከም ኣማኑኤል ገብረእግዚኣብሄር እናተቐለሰ ናይ መድረኽ ዓወታት ዘይፍለዮ ዘሎ ተቐዳዳማይ እዩ። ድሮ ኣብ ናይ ወርልድ ቱር ውድድራት ዝኾነ ፓሪስ ኒስን ቶሪኖ ኣድሪያቲኮ ናይ መድረኽ ዓወት ሰኒዱ ኣሎ። ጆናታን ሚላን ዋላ እኳ ኣብ ራብዓይ መድረኽ ማህረምቲ ጸይሩ እንተወጸ፣ ካብ ማህረምቲ ሃዲሱ ግን ናይ መወዳእታ መድረኽ ናይቲ ውድድር ክዕወተሉ በቒዑ። ስለዚ ኣብ ጉዳይ ቁመና ጆናታን ሚላን ዘጠራጥር የለን። ጆናታን ሚላን ኣብዚ ናይ ቀዳም ውድድሩ ሕልምታቱን ድሌታቱን ቀቢሩ ምስ ናይ ወዲ ጋንቱ ሕልሚ ፔደርሰን ከመዓራርዮ ክግደድ እዩ። ምኽንያቱ ክለቦም ሊድል ትሬክ ብመንገዲ እዞም ክልተ ናይዚ ግዜ ዝበለጹ ናሽኳ ተቐዳደምቲ ናብ ሚላን ሳንሬሞ ኣቕኒዓ ብምህላዋ። ቅድሚ ሕጂ እዞም ክልተ ተቐዳደምቲ ኣብ ዙር ዴቹላንድ ብሓባር ሰሪሖምን ተዓዊቶምን እዮም። እዞም ክልተ ተቐዳደምቲ ዓባይ ጉጅለ ናብ ከተማ ሮማ ኣብ እትኣትወሉ ግዜ ኣብ ወሳኒ ቦታ ክርከቡ ክሕተቱ እዮም። ብዘይካዚ ኣብ 2021 ነዚ ውድድር ተዓዊቱሉ ዝነበረ ቤልጅማዊ ያስፐር ስቲቨን ኣብ ጎኖም ብምህላው እውን እቲ ካልእ ረብሓ ማድስ ፔደርሰንን ጆናታን ሚላንን እዩ። ሻድሻይ ኣባል ኢኒዮስ ፊሊፖ ጋና። ኣቐዲሙ ኣብዚ ውድድር ናይ ፖድየም ዓወት ኣመዝጊቡ ዝነበረ ኣባል ኢኒዮስ ፊሊፖ ጋና፣ ኣብዚ ናይ ሎሚ ዓመት ተሪኖ ኣድሪያቲኮ ናይ ቅድሚ ሕጂ ዝወሰዳ ብሩር መዳልያ ናብ ወርቂ ክቕይራ ክኣቱ እዩ። ፊሊፖ ጋና ኣብ ተሪኖ ኣድሪያቲኮ ኣብ ናይ ግዜ ውድድር ንስጳኛዊ ኹዋን ኣዩሶ ተኸቲሉ ካልኣይ ተርታ ሒዙ ውድድሩ ዛዚሙ። ፊሊፖ ጋና ኣብ ተሪኖ ኣድሪያቲኮ ዓቐብ ናይ ምድያብ ዓቕሚ ኣጥርዩ ከም ዘሎ ዝተዓዘበሉ ውድድር እዩ ኣስተማቒሩ። ይኹን እምበር፣ እዚ ተቐዳማይ ኣብ ሚላን ሳን ሬሞ ብታደይ ፖጋቻ ይኹን ብከም ማቲዩ ቫንደርፖል ንዝፍጠሩ መጥቃዕትታት ናይ ምጽዋር ዓቕሚ ዝህልዎ ተቐዳማይ ኣይኮነን። ነዞም ክልተ ተቐዳደምቲ ብዘለዎ ክእለት ቅጽበታዊ ውድድር ክስዕሮም ዝኽእል ብሓደ ኣብ መስመር ቅጽበታዊ ሕንጻጽ ምስ ዝበጽሑ ጥራይ እዩ። ሻውዓይ ኣባል ቲም ቪዝማ ሆላንዳዊ ኦላቭ ኮይጅ። ሆላንዳዊት ክለብ ቲም ቪዝማ ኣብዚ ውድድር እቲ ኣብ ናይ ክላሲክ ውድድራት ኣድማዒ ዝኾነ ተቐዳማያ ቤልጅማዊ ዎንት ቫን ኣርት ኣይከተስልፍን እያ። ኣብ ክንድኡ ንወዲ ሃገራ ኦላቭ ኮይጅ ከተኽትት እያ። ካብ ግዜ ናብ ግዜ እናበሰለ ክመጽእ ዝጸንሐ ኦላቭ ኮይጅ ጋንታ መሪሑ ኣብ ናይ ክላሲክ ውድድራት ዝጽመደሉ ግዜ ደበኽ ኢሉሉ ኣሎ። ኦላቭ ኮይጅ ንሓድሽ ናይ ውድድር ዓመት ብብሉጽ ቁመና ካብ ዝጀመርዋ ውሑዳት ናይ ቅጽበታዊ ውድድር ክኢላታት እዩ። ኣብ ማእከላይ ምብራቕ ኣብ ዝፈለሞ ናይዚ ዓመት ካላንደሩ ዓወታ ድሕሪ ምጉንጻፉ፣ ኣብ ቶሪኖ ኣድሪያቲኮ ድማ ብተወሳኺ ናይ መድረኽ ዓወት ደሪዕዎ። ኦላቭ ኮይጅ ኣብ ሳንሬሞ ብሓድሽ ፈራሚ ቲም ቪዝማ ፈረንሳዊ ኣክሰል ዚንገል እናተሓገዘ ንዓወት ክሃድና እዩ። ይኹን እምበር፣ ህላውነት ኣባል ቲም ቪዝማ ክሪስቶፈር ላፖርተ ንኦላቭ ኮይጅ ካብ ውድድር ብኣግኡ ወጻኢ ከይገብሮ ዘስግእ እዩ። ምኽንያቱ፣ ክሪስቶፈር ላፖርተ ቲም ቪዝማ ከም ጋንታ ትምክሓሎም ውሑዳት ናይ ሓደ መዓልቲ ውድድራት ክኢላታት እዩ። ዓባይ ጉጅለ ብኣግኡ ብመጥቃዕትታት ታደይ ፖጋቻ ትናወጽ እንተኾይና፣ ንከም ኦላቭ ኮይጅ ዝኣመሰሉ ናይ ሽኳ ተቐዳደምቲ ዘየረብሕ ብምዃኑ፣ ክለባት ናብ ፕላን ቢ ክሰግራ ክግደዳ እየን። ዓባይ ጉጅለ ብተኣምር ካብ መጥቃዕቲ ፖጋቻ ድሒና፣ ብሓባር ቅጽበታዊ ውድድር ኣካይዳ ኦላቭ ኮይጅ ክዕወት ምስ ዝኽእል ድማ፣ እቲ ሆላንዳዊ ድሕሪ ፍርቂ ዘመን ብዕድመ ዝነኣሰ ዕዉት ናይዚ ውድድር ዝኸውን ታሪኽ ክስንድ እዩ። ሻምናይ ብሪጣንያዊ ኣባል ኩዊሰር 6.5 ቶማስ ፒድኮክ። ሚላን ሳንሬሞ ሓደ ካብቶም ንቕዲ ጸወታ ቶማስ ፒድኮክ ዝጥዕሙ ውድድራት እናተባህለ ይግለጽ። እዚ ተቐዳማይ ዘለዎ ቁልቁል ናይ ምውራድ ዓቕሚ፣ ንዓቐብ ፖጆ ብሰላም ምስ ቀዳሞት ተቐዳደምቲ ምስ ዝድይብ ነቲ ዘለዎ ብልጫ ክረብሓሉ ትጽቢት ይግበረሉ። ፒድኮክ ካብ ኢኒዮስ ድሕሪ ምውጽኡ ንፈለማ ግዜ ኣብዚ ናይ ውድድር ዓመት ብማልያ ኩዊሰር 6.5 ኣብ ዘካየዶም ውድድራት ኣብ ብሉጽ ቁመና ከም ዘሎ ኣመስኪሩ እዩ። ቅድሚ ክልተ ሳምንታት ብዓወት ታደይ ፖጋቻ መዛዘሚ ኣብ ዝረኸበ ስትራንደ ቢያንቸ፣ እቲ እንኮ ንታደይ ፖጋቻ ጎርቢ ዝኾኖ ተቐዳዳማይ እዩ። ፒድኮክ ኣብ ታሪኹ ናይ ሞኒመንት ዓወት የብሉን። እቲ ዝበለጸ ደረጅኡ ኣብ ሌጀ ባስቶኒ ሌጀ ዝሓዞ ሳልሳይ ተርታ እዩ። ንሓዳሽ ክለቡ ናይ ፈለማ ናይ ወርልድ ቱር ዓወት ከግዝማ ብምትስፋው ድማ ናብ ሚላን ሳንሬሞ ኣቕኒዑ ኣሎ። ፒድኮክ ኣብዚ ዓመት ክልተ ናይ መድረኽ ዓወታት ደሪቡ ንዙር ኣልኡላ ተዓዊቱሉ። ናብ ቮልታ ኣንዳሉስያ ኣቕኒዑ ድማ ሓደ ናይ መድረኽ ዓወት ከመዝግብ እንከሎ፣ ኣብ ናይ ግዜ ድማ ሳልሳይ ኮይኑ ወዲኡ። ኣብ ስትራንደ ቢያንቸ ንፖጋቻ ስዒቡ ካልኣይ ተርታ ክሕዝ እንከሎ፣ ኣብ ትሪኖ ኣድሪያቲኮ ድማ ኣብ ክልተ መድረኻት ካልኣይ ተርታ ሒዙ። ፒድኮክ ኣብ ናይ ቀዳም ጸወታ ንትጽቢታት መጥቃዕቲ ፖጋቻ ተጻዊሩ ዝውዕል እንተኾይኑ ድማ፣ ናይ ስትራንደ ቢያንቸ ድኽመታቱ ኣሪሙ ደጊሙ ንፖጋቻ ዕንቅፋት ክኾኖ ትጽቢት ይግበረሉ። በዚ ኮይኑ በቲ ግሩፖ ክሳብ መዛዘሚ ሕንጻጽ ብሓባር ትበጽሕ እንተኾይና፣ ቁጽሪ ነቲ ውድድር ክዕወትሉ ዝኽእሉ ተቐዳደምቲ ካብዞም ኣቐዲምና ክንጠቕሶም ዝጸናሕና ተቐዳደምቲ ክብርኽ እዩ። ከም ቢንያም ግርማይ፣ ሚካኤል ማቴውስ፣ ማቴጅ ሞሪክ፣ ያስፐር ስቲቨን ዝኣመሰሉ ተቐዳደምቲ ድማ ኣብ ልዕሊ እዚ ኣቐዲሞም ዝተገልጹ ሕጹያት ዕዉታት ክሰፍሩ እዮም። ሓበን ኣህጉር ኣፍሪቃን ኤርትራን ቢንያም ግርማይ ንሳልሳይ ግዜኡ ኣብዚ ውድድር ክሳተፍ ምዃኑ ተረጋጊጹ ኣሎ። ኣብ 2022 ኣብ በኹሪ ስታፍዩ ኣብዚ ውድድር ቢንያም ካብ ዕዉት ናይቲ ውድድር ዝነበረ ማቴጅ ሞሪክ ብ11 ክሊታት ጥራይ ድሕሪኡ መበል 12 ተርታ ብምሓዝ እቲ ዝበለጸ ደረጃኡን ደረጃ ጋንትኡን ኣብ ሳንሬሞ ሰኒዱ። ዝሰዓበ ውድድር ቢንያም ግርማይ ኣብ ሳንሬሞ ዝሓለፈ ዓመት ብዓወት ያስፐር ፊሊፕሰን ኣብ ዝተዛዘመ ውድድር እዩ። ቢንያም ዝሓለፈ ዓመት እውን ካብ ያስፐር ፊሊፕሰን ብ35 ካልኢታት ድሕሪኡ መበል 27 ተርታ ሒዙ። ቢንያም ኣብዚ ዓመት ዋላ እኳ ኣብ ሸሞንተ ውድድራት እንተተሳተፈ፣ ዛጊት ናይ መድረኽ ዓወት ከመዝግብ ኣይከኣለን። ዝሓለፈ ዓመት ክሳብ ናብ ሳንሬሞ ዝኣቱ ሓደ ናይ መድረኽ ዓወት ሰኒዱ ነይሩ። ቢንያም ግርማይ ካብ ናይ ዝሓለፈ ዓመት ተኽለ ሰውነቱ ዝተወሰነ ክብደት ወሲኹ ኣሎ። እዚ ምውሳኽ ክብደት ኣብ ቅጽበታዊ ውድድር ዝነበሮ ሓይሊ ዝውስኸሉ እኳ እንተኾነ፣ ዓቐብ ኣብ ዝድይበሉ ግን ምውሳኽ ክብደቱ ዕንቅፋት ከይፈጥረሉ ስክፍታታት ደገፍቱን ክለቡን እዩ። ቢንያም በዚ ኮይኑ በቲ ዕዉት ናይቲ ውድድር ኮይኑ ምስ ዝወጽእ ተወሰኽቲ ሓደሽቲ ክብርታት ክስንድ እዩ። ናይ ፈለማ ኣፍሪቃውን ኤርትራውን ዕዉት ናይ ሞኒመንት ውድድር፣ ንክለቡ ድማ በኹሪ ናይ ሞኒመንት ዓወት ከግዝማ እዩ። ቻነል ሲኔማ ሰመረ በዚ ኣጋጣሚ ንቢንያም ግርማይ ጽቡቕ ዕድል ትምነ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።